ሰላም ፈነወ ኤር ቲቪ ኣብ ምክታል ትርከቡ ክቡራትን ክቡራን፣ ከመይ ትውዕሉ? ሶስ 13 ነሓሰ ፍርቂ መዓልቲ ፍርቂ ዝዳለወ ዜናታት ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ፣ ብኣርእስታቱ ድማ ክፍልም። ኣብ ዝሰፍሐ ከባቢታት ጋሽ ባርካ ጽቡቕ ዓቐንን ዝርግሐን ዘለዎ ዝናብ ከም ዘሎን ማሕረስ ብግቡእ ከም ዝተሰላሰለን ተሓቢሩ። ኣብ ፌስቲቫል ኤርትራ ብዞባ ሰሜናዊ ቀይሕ ባሕሪ ቀሪቡ ዘሎ ትሕዝቶ ንጸጋታት ባሕርና ዘጉልሕ ምዃኑ ተገሊጹ። ኣብ ንኡስ ዞባ ሎጎ ዓንሰባ ሕዛእቲ ናይ ምቋም ስጉምቲ ኣተባባዒ ውጽኢት ይርከቦ ኣሎ። ባይቶ ጸጥታ መሰረታዊ መዋቕራዊ ምትዕርራይ ከም ዘድልዮ ዋና ጸሓፊ ውድብ ሕቡራት ሃገራት ገሊጹ። መንግስቲ ቤላሩስ ምስ ዩክሬን ኣብ ዘዳውብ ግዝኣቱ ሓድሽ ወታደራዊ ኣሃዱ ከም ዘዋፈረ ሓቢሩ። ቱርኪ ኣብ ልዕሊ ሰሜናዊ ዒራቕ ኣብ ልዕሊ ዝርከብ ዕላማታት ሰልፊ ሰራሕተኛታት ኩርዲስታን PKK ተወሳኺ ደብዳብ ኣካይዳ። ናብ ዝርዝራቱ ክንሰግር፣ ኣብ ዝሰፍሐ ከባቢታት ጋሽ ባርካ ጽቡቕ ዓቐንን ዝርግሐን ዘለዎ ዝናብ ከም ዘሎን ንጥፈታት ማሕረስ ብግቡእ ከም ዝሰላሰለን ክኢላታት ገሊጾም። ወኪል ዜና ቀዳው ተወልገ ብመልክዕ ጸብጻብ ንዘዳለዎ ትሕዝቶ ዳንኤል ገብረ ህይወት ከተቕርቦ እያ። ኣብ ሰፊሕ ከባቢታት ጋሽ ባርካ ጽቡቕ ዓቐንን ዝርግሐን ዘለዎ ዝናብ ይወቅዕ ከም ዘሎን ንጥፈታት ማሕረስ ብግቡእ ከም እተሰላሰለን ተሓቢሩ። ኣብ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ሓላፊ ኣሃዱ ልምዓት ዘራእቲ ኣቶ ነጋሲ ሃብተ ሚካኤል ንኤሪና ኣብ ዝሃቦ ሓበሬታ፣ ዝናብ ኣብ መወዳእታ ሰሙን ናይ ወርሒ ሰነ ከም ዝጀመረ፣ ሓረስቶት ድማ መንግስቲ ንዝመደበን ትራክተራት ከይተጸበዩ ብዘለዎም ሳላ ዝሓረሱ፣ ብዘይካ ኣብተን ትሑት ዓቐን ዝናብ ዘመዝገባ ንኡስ ዞባታት ሰልዓ፣ ከርከበት፣ ድገን ኣቑርደትን ኣብቲ ካልእ ሸፈነ ማሕረስ ብጽቡቕ ከም እተተግበረ ኣረዲኡ። ሎሚ ዓመት ብጠቕላላ 287,294 ሄክታር ክሕረስ መደብ ከም እተታሕዘ፣ ክሳብ ቀዳማይ ሰሙን ናይዚ ወርሒ ነሓሰ ድማ 93 ሚእታዊት ከም እተዓመ ዝጠቐሰ ኣቶ ነጋሲ፣ ካብ ጠቕላላ ዝተሓርሰ መሬት ኣእካል 74 ሚእታዊት ክሽፍን እንከሎ፣ ናይ ቅብኢ ዘራእቲ 18 ሚእታዊት፣ ዝተረፈ ድማ ጥረታት ከም ዝኾነ ብምሕባር፣ ኣቐዲሙ ዝተዘርአ ኣብ ደረጃ ምጉሳይ፣ ዝደንጎየ ድማ ኣብ ደረጃ ጻህያይ ከም ዝርከብ ገሊጹ። ብሓፈሻ ኣብዚ ዞባ እቲ ዝናብ ክንርኢ እንከለና፣ ዝናብ እዚ ሰሜናዊ ክፋል ሓውሲ ውሕድ ዝበለ ዝናብ እዩ ዘለዎ፣ ኣብ ዝርግሐ ይኹን ኣብ ብዝሒ። እዚ ዝደቡባዊ ክፋል መሬትና ወይ ድማ እዚ ናይ ዞባ ኣቐድም ኣቢለን ዝዘርኣ ንኡሳን ዞባታት ናይ ላዕላይ ጋሽ ኣለዋ፣ ሻምብቆ፣ መልቁይ፣ እዚአን ኣቐድም ዘበላ ኮይነን ዳርጋ ኣብ ጉስያ ውሑድ እዩ ኣብ ደረጃ ምብቋል ዘሎ እምበር፣ እቲ ዝበዝሐ ኣብ ደረጃ ጉስያ ዝበጽሐ እዩ። ብሓፈሻ ግን ብዞባ ደረጃ ክንሪኦ ከለና ዘራእትና ካብ ምብቋል ክሳብ ጉስያ በጺሑ ኣሎ። ዝናብ እውን ዘሰክፍ ዝናብ የብልናን። ክሳብ ሕጂ ጽቡቕ እዩ ዝኸይድ ዘሎ ማለት እዩ። ዝርግሐን ዓቐንን ዝናብ ኣብ ሰሜናዊ ክፋል ጋሽ ባርካ ትሑት እኳ እንተኾነ፣ ኣብ ደቡባውን ማእከላይን ክፋል ግና ጽቡቕ ከም ዘሎ ዝሓበረ ኣቶ ነጋሲ፣ ብኮርፖሬሽን ዘራእትን ጥሪትን ዝተመደባ ትራክተራት ምስ ስፍሓት ዝሕረስ መሬትን ጠለብ ሓረስቶትን ብምንጽጻር ዋሕዲ እኳ እንተነበረን፣ ኣብ ምዕዋት ንጥፈታት ማሕረስ ግና ልዑል ኣስተዋጽኦ ከም ዝገበራ ኣፍሊጡ። ትራክተራት መንግስቲ ኣብዚ ዓመት እዚ ብልጫ ነይርወን እዩ። ማለትሲ፣ እዘን ኣገልግሎት ዘይረኽባ ዝነበራ ንኡሳን ዞባታት በዓል መንሱራ፣ መጎሎ፣ ጎኘ እውን ቀዳምነት ተዋሂብወን፣ ዋላ ብዋሕዲ ይሃልወን፣ እቲ ዝግብኦን ኣገልግሎት ግን ሂበን እየን ማለት እዩ። ስለዚ ምውሃድ እውን ጽቡቕ ምውሃድ ስለ ዝነበርና፣ እንዳተደዋወልና ኣበየናይ ጸገም ከም ዘሎ፣ ኣበየናይ ክዝርግሓ ኣለወን ትራክተራት መንግስቲ፣ እቲ ጸገም ዘለዎ ሕብረተሰብ ኣለሊኻ ዝሓን ዝኾነ ማሕረስ ተሸፊኑ ኣሎ። ኣቶ ነጋሲ ኣብ መወዳእታ፣ ሓረስቶት ተረኺቡ ብዘሎ ዝናብ ከይተዛነዩ ዘራእቶም ኣብ እዋኑ ክጽህዩ፣ ካብ ተጠቃምነት ጸረ ጻህያይ ኬሚካላት ክሕየቡ፣ ከምኡውን ዕቱብ ሓለዋን ኮለላን ብምግባር፣ ተርእዮ ባልዓት ኣብ ዘጋጥመሉ ቅልጡፍ ሓበሬታ ከመሓላልፉ ኣተሓሳሲቡ። ስለዚ ኣብ ጻህያይ ብዘለዎም ዓቕሚ ብወፈራ ድዩ ብልፍንቲ ድዩ ኣወሃሂዶም እቲ ዝግባእ ምሕደራ ክገብሩሉ ክኽእሉ ኣለዎም። ምኽንያቱ ምዝራእ ጥራሕ ዘይኮነ፣ እቲ ምስኡ ዝኸይድ ክማልኡ ዘለዎም ነገራት እውን ክማልኡ ስለ ዘለዎም፣ ሓረስቶት ኣብዚ ነቒሖም ሎሚ እንተዘይተጻህዩ ኣብቲ ዝድለ ነገር ክበጽሕ ስለ ዘይክእል፣ ሓረስቶት ክነቕሕሉ ኣለዎም ንጉዳይ ጻህያይ። ጻህያይ ሓደ ካብቲ ሓደገኛ ኣብ እቶት ዝቃጸጽ እዩ ማለት እዩ። ኣብ ፌስቲቫል ኤርትራ 2024 ብዞባ ሰሜናዊ ቀይሕ ባሕሪ ቀሪቡ ዘሎ ትሕዝቶ ንዘሎና ጸጋታት ባሕሪ ናብ ሕርሻ ተምሪ ተበጺሑ ዘሎ ደረጃን ዘጉልሕ ምዃኑ ነጋድያን ገሊጾም። ወኪል ኤሪና ደምሳስ ጸጋይ ንዘዳለዎ ዜናዊ ጸብጻብ እልልታ ሃብተማርያም። ኣብ ፌስቲቫል ኤርትራ 2024 ብዞባ ሰሜናዊ ቀይሕ ባሕሪ ቀሪቡ ዘሎ ትሕዝቶ፣ ንጸጋታት ባሕርና ከምኡውን ንዘሎ ናይ ምምስራሕ ፍርያት ዓቕሚ ዘጉልሕ ምዃኑ ተገሊጹ። እቲ ምርኢት፣ ዝተፈላለየ ፍርያት ባሕሪ፣ ንድፊ ኣህጉራዊ መዓርፎ ነፈርቲ ምጽዋዕ፣ ተዓሺጉ ናብ ዕዳጋ ክቐርብ ዝጀመረ ፍርያት ተምሪ፣ ከምኡውን ካብ ጻህያይ ባሕሪ ዝስራሕ በረኪናን ሳሙናን የጠቓልል። ሓላፊ ኮሚቴ ኤግዚቢሽን ዞባ ሰሜናዊ ቀይሕ ባሕሪ መምህር ስዒድ ሳልሕ ንኤሪና ኣብ ዝሃቦ ሓበሬታ፣ ቀሪቡ ዘሎ ትሕዝቶ ነቲ ሰለስተ ወቕቲ ኣብ 2 ሰዓት ዝብል ጭርሖ ቱሪዝም ዝውክል ከም ዝኾነ ብምጥቃስ፣ ኣብ ሰለስተ ወቕትታት ዝፈርዩ ፍርያታት፣ ዝበቑሉ ኣግራብ፣ ከምኡውን ውጽኢት ፍርያት ትካላትን ታሪኻዊ ቦታታትን ከም ዘጠቓልል ኣብሪሆም። ነጋድያን ብጊደኦም፣ እቲ ብትካላት ዝቐረብ ፍርያት ኮነ ንድፊ ኣህጉራዊ መዓርፎ ነፈርቲ ምጽዋዕ ዘለዎም ኣድንቖት ገሊጾም። እቶም ንፍርያትን ንጥፈታትን ትካላቶም ንህዝቢ ንምልላይ ዝመጹ መንእሰያት ድማ፣ ናይ ሎሚ ዓመት ሃገራዊ ፌስቲቫል ምስ ዝኽሪ መበል 50 ዓመት ፌስቲቫል ቦሎኛ ተሳንዩ ምቕራቡ፣ ዓቢ ትምህርቲ ዝቕሰሞ ባይታ ኮይኑ ከም ዝረኸብዎ ሓቢሮም። ብዘይካዚ፣ ንሰሜናዊ ቀይሕ ባሕርን ኣብኡ ዝርከባ ብሄራትን ዝውክል ባህላዊ ምርኢት፣ ድኮና ኣባይትን ካልእ ትሕዝቶታትን ብርክት ዝበሉ በጻሕቲ የእንግድ ኣሎ። ብቐዳም 10 ነሓሰ ዝተኸፍተ ፌስቲቫል ኤርትራ 2024፣ ዝኽሪ 50 ዓመት ምጅማር ፌስቲቫል ቦሎኛ፣ ክሳብ 18 ነሓሰ ብዝተፈላለየ መሰናድኦታት ክቕጽል እዩ። እዚ ከምዚ ኢሉ እንከሎ፣ ኣብ ፌስቲቫል ኤርትራ 2024 ዝኽሪ 50 ዓመት ፌስቲቫል ቦሎኛ ቀሪቡ ዘሎ ምርኢት ዞባታት፣ ብዛዕባ ኩነታት እቲ ዞባን ነበርቱን፣ ባህልን ታሪኽን ኣብቲ ዞባ ዝነብራ ብሄራት፣ ተፈጥሮኣዊ ጸጋታትን ልምዓታዊ መደባትን ጭቡጥ ሓበሬታ ዝህብ መሃሪ ትሕዝቶ ከም ዘለዎ ወኪል ዞባታት ሓቢሮም። ኣላይ ያታዊ ትልሂትን ሙዚቃን ዞባ ማእከል ኣቶ በረኸት ኣማረ፣ ዞባታት ብመጽናዕቲ ዝተሰነየ ፈጠራውነት ዝተሓወሶን ኣብ ባህላዊ ውርሻ ዘተኮረን ትሕዝቶታት ኣቕሪበን ምህላወን ብምጥቃስ፣ ፌስቲቫል ባይታ ነቲ ባህላዊ ክብርታትናን ውርሻናን ናብ ወለዶታት ንምስግጋር እነካይዶ ዘለና ጻዕሪ ከም ዝኾነ ኣብሪሁ። መንፈስ ተወዳዳርነት ዞባታት ኪኖ ምሓዝ ደረጃ ምዃኑ ጠቒሱ ድማ፣ ሕመረቱ ንሓፋሽ ዝምጥን ትሕዝቶ ሒዝካ ምቕራብን ንዝተሓርየ ቴማ ምንጽብራቕን ከም ዝኾነ ገሊጹ። ንዞባታት ደቡብን ማእከልን ዝወከሉ ወሃብቲ ርእይቶ ብወገኖም፣ ንድምቀት ፌስቲቫል ዞባታት ካብ ነዊሕ ኣትሒዘን ምድላዋት ከካይዳ ምጽንሐን ብምሕባር፣ ፌስቲቫል ኤርትራ 2024 ምስ ዝኽሪ 50 ዓመት ፌስቲቫል ቦሎኛ ይጽንበል ምህላዉ ፍሉይነት ከም ዘለዎ ኣገንዚቦም። ንሳቶም ወሲኾም፣ ነጋድያን ተኻፈልቲ ናይቲ ዝቐርብ ዘሎ ምርኢት ንክኾኑ፣ ዝርዝር ምርኢት ዝካየደሉ ግዜን ቦታን ብተደጋጋሚ ክሕበር ተላብዮም። ምርኢት ዞባታት፣ ያታዊ ትልሂትን ሙዚቃን፣ ያታዊ መሳርሒታት ሙዚቃ፣ ድኮና ያታዊ ኣባይትን መነባብሮን፣ ከምኡውን ኣፋዊ ያታታትን ካልእን የጠቓልል። ኣብ ንኡስ ዞባ ለጎ ዓንሰባ ሃብቲ ገረብን እንስሳ ዘገዳምን ንምስሳን ተሳትፎ ከም ዝውሰድ ዘሎ ሕዛእቲ ናይ ምቋም ስጉምቲ ኣተባባዒ ውጽኢት ይርከቦ ኣሎ። ወኪል በዓል ስልጣን ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ መብራህቱ ተወልደብርሃን፣ ኣብቲ ንኡስ ዞባ እትርከብ ኣስታት 100,000 ፈልስታት ናይ ምድላው ዓቕሚ ዘለዋ መደበር ፈልሲ፣ መበቆላውን ዘይመበቆላውን ኣግራብ ብምፍላስ፣ ኣብ መደባት ምግራብ ልዑል ኣስተዋጽኦ ትገብር ምህላዋ ብምጥቃስ፣ ጎኒ ጎኒ እዚ ዓድታት ብውሱን ከባቢ ብምሕዝአን ሓለዋ ብምግባርን ኣብ ምስሳን ሃብቲ ገረብን እንስሳ ዘገዳምን ልዑል ኣስተዋጽኦ ይገብራ ከም ዘለዋ ገሊጹ። ኣብ ምምሕዳር ከባቢ ሊባን ዝርከብ ሕሩም ሕዛእትን ፈጢርዎ ዘሎ ለውጥን ኣመልኪቱ ኣቶ መብራህቱ፣ እቲ ሕሩም ሕዛእቲ ካብ ዝቐውም ንደሓር ዓይነትን ብዝሕን ሃብቲ ገረብ ከም ዝሰሰነ ብምግላጽ፣ ድሮ 11 ምምሕዳራት ከባቢ ተመሳሳሊ ስጉምቲ ወሲደን ከም ዘለዋ ገሊጹ። ኣመሓዳሪ ምምሕዳር ከባቢ ሊባን ኣቶ ተስፋይ ከሰተ ብወገኑ፣ ኣብ ምምሕዳር ከባቢኦም ሕሩም ሕዛእቲ ምቋሙ፣ ሃብቲ ገረብ ብዓይነትን ብዝሕን ሰሲኑ እንስሳታት ዘገዳም ክዕቆብ በቒዑ ከም ዘሎ ብምጥቃስ፣ ኣገዳስነት ናይቲ ሕሩም ሕዛእቲ ኣብ ግምት ብምእታው ጽኑዕ ሓለዋ ክግበረሉ ኣዘኻኺሩ። ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ሰገነይቲ ኣብ ኣዋጅ ሕጊ ዕዮ ቁጽሪ 118/2001 ምርኩስ ዝገበረ ኣስተምህሮ ን30 ወነንቲ ትካላትን ሰራሕተኛታትን ሂቡ። ዕላማ እቲ ኣስተምህሮ፣ ሰራሕተኛታትን ኣስራሕትን ግቡኣቶምን መሰላቶምን ፈሊጦም ጥዑይ ዝምድና ንኽህልዎም ከም ዝኾነ ዝገለጸት ሓላፊት እቲ ቤት ጽሕፈት ወይዘሮ ቅዱሳን ተወልደ፣ ሰኣን ግቡእ ኣፍልጦ ኣብ መንጎ ኣስራሕትን ሰራሕተኛታትን ንዘጋጥሙ ግርጭት ኣብ ምፍታሕ ልዑል ተራ ከም ዝህልዎ ኣረዲኣ። ተሳተፍቲ ብወገኖም እቲ ኣስተምህሮ ፍልጠቶም ብምብራኽ ብሃውሪ ክኸድዎ ንዝጸንሑ ኣገባብ ዘማእዝን ኮይኑ ከም ዝረኸብዎ ብምግላጽ፣ ተመሳሳሊ ኣስተምህሮ ብዝሰፍሐ ክወሃብ ኣዘኻኺሮም። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ክንሰግር፣ ባይቶ ጸጥታ ሕቡራት ሃገራት መሰረታዊ መዋቕራዊ ምትዕርራይ ከም ዘድልዮ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተሬዝ ገሊጹ። ኣንቶኒዮ ጉተሬዝ እቲ ባይቶ ትማሊ 12 ነሓሰ ኣብ ዘካየዶ ኣኼባ ኣብ ዘስምዖ መደረ፣ ምዕሩይ ውክልና ሃገራት፣ ብቐንዱ ድማ ንሃገራት ኣፍሪቃ ብዘመቓርሕ መገዲ ምትዕርራይ ክግበረሉ ከም ዝግባእ ኣረዲኡ። ብዙሓት ሃገራት መዝነትን ትርጉምን ባይቶ ጸጥታ ክንጸር እኳ ክሓታ እንተጸንሓ፣ ኣብ ባይታ ግና ክረጋገጽ ከም ዘይከኣለ እዩ ዝሕበር። ብዘይካዚ፣ መሰል ቀውፊ ናይ ቀወምቲ ኣባል ሃገራት ባይቶ ጸጥታን ጂኦግራፊካዊ ውክልና ኣባላትን ካብቶም ኣከራኸርቲ ጉዳያት ምዃኖም እዩ ዝጥቀስ። እቲ ባይቶ ጸጥታን ሰላምን ንምውሓስ ከም ትጽቢት ዝግበረሉ ይሰርሕ ከም ዘየለ እውን ጉተሬዝ ኣብ መግለጺኡ ኣነጺሩ። ባይቶ ጸጥታ ሕቡራት ሃገራት ምትዕርራይ ክግበረሉ ጻውዒት ከቕርብ ናይ ፈለማ ከም ዘይኮነ ጸብጻባት የረድኡ። መንግስቲ ቤላሩስ ምስ ዩክሬን ኣብ ዘዳውብ ግዝኣቱ ሓድሽ ወታደራዊ ኣሃዱ ከም ዘዋፈረ ብ12 ነሓሰ ሓቢሩ። እቲ ወታደራዊ ስጉምቲ ሰብ ኣልቦ ነፈርቲ ዩክሬን ክሊ ኣየር ቤላሩስ ጥሒሰን ተኾታኾይ ንጥፈታት ድሕሪ ምክያደን ከም ዝሰዓበ እዩ ዝቃላሕ ዘሎ። ዩክሬን ብክሊ ኣየሩ ዘካየደቶ በረራ ሰብ ኣልቦ ነፈርቲ፣ ሃገሩ ሉዓላውነታን መሬታዊ ሓድነታን ንምውሓስ ሰራዊታ ኣብ ዝለዓለ ተጠንቀቕ ክትገብሮ ዝደፋፍእ ምዃኑ እዩ ፕሬዚደንት ኣሌክሳንደር ሉካሼንኮ ገሊጹ ዘሎ። ንጸጥታ ምብራቕ ኤውሮጳ ኣብ ሓደጋ የእትዎ ከም ዘሎ ዝውቀስ ኪዳን ሰሜን ኣትላንቲክ ኔቶ፣ ኣቐዲሙ ኣብ ዶባት ቤላሩስ ልዕሊ 20,000 ሰራዊት ከም ዘስፈረ ዝጠቐሱ ጸብጻባት፣ ነቲ ኣሃዝ ክብ ከብሎ ምዃኑ ክገልጽ ምጽንሑ የረድኡ። ጎረቤትን መሻርኽትን ቤላሩስ ዝኾነት ሩስያ ብወገና፣ ጸጥታኣ ንምውሓስ ኣቐዲሙ ኣብ መሬት ቤላሩስ ኒውክሌሳዊ ኣጽዋር ከም ዘዋደደት ይዝከር። ጸጥታ ምብራቕ ኤውሮጳ ድሕሪ ምውላዕ ኲናት ዩክሬን ከሪሩ ከም ዘሎ እዮም ምስ ከባቢ ቅርበት ዘለዎም ወገናት ዝጠቕሱ። ቱርኪ ብ12 ነሓሰ ኣብ ሰሜናዊ ዒራቕ ኣብ ልዕሊ ዝርከብ ዒላማታት ሰፊሕ ሰልፊ ሰራሕተኛታት ኩርዲስታን፣ PKK፣ ብዘካየደቶ ደብዳብ ብውሕዱ 17 ኣባላት እቲ ዕጡቕ ጉጅለ ከም ዝቐተለት ኣፍሊጣ። እቲ ደብዳብ ኣብ ዝተመርጸ ዒላማታት ይቕጽል ከም ዘሎ ሚኒስትሪ ምክልኻል ቱርኪ ኣብ ዘውጽኦ መግለጺ ሓቢሩ ኣሎ። ቱርኪ ኣብ ዝሓለፈ ወርሒ ሓምለ ኣብ ተመሳሳሊ ከባቢታት ብዘካየደቶ ደብዳብ ልዕሊ 20 ካብቶም ዕጡቓት ከም ዝቐተለት ምሕባራ ዝዝከር እዩ። መንግስቲ ቱርኪ ሽበራዊ ክብል ንዝገልጾ ዕጡቕ ጉጅለ PKK ኣብ ሰሜናዊ ዒራቕ ኣብ ልዕሊ ዝርከብ ዒላማታቱ ሰፊሕ ስርሒት ከካይድ ምጽንሑ ይሕበር። ኣብ መንጎ ሰራዊት መንግስቲ ቱርኪን ዕጡቓት PKK-ን ንዝሓለፈ 40 ዓመታት ብዝቐጸለ ግጭት ካብ ክልቲኡ ወገን ዓሰርተታት ኣሽሓት ከም እተቐትሉ ጸብጻባት የነጽሩ። ኣህጉራዊ መጓዓዝያ ኣየር ኣብ 1960ታት ካብ ዝነበሮ እዋን ብ40 ዕጽፊ ውሱን ኮይኑ ከም ዘሎ መጽናዕታዊ ጸብጻባት ሓቢሮም። ብመሰረቶም ጸብጻባት፣ ሓደጋ ምውዳቕ ናይ መጓዓዝያ ነፈርትን ሞት ገያሾን ኣብ ነፍሲ ወከፍ 10 ዓመት ብኣስታት ፍርቂ እናጎደለ ክመጽእ ምጽንሑ ተፈሊጡ። ካብ 1968 ክሳብ 1977 ኣብ ዝነበረ እዋን፣ ብገምጋም ሓደ ካብ 350,000 ገያሾ ብዘጋጥም ሓደጋ ናይ ሞት ዕጫ ከም ዘጋጥሞ፣ እቲ ኣሃዝ ካብ 2018 ክሳብ 2022 ናብ ሓደ ካብ 13.7 ሚልዮን ከም ዝወረደ ኣብቲ ጸብጻብ ተጠቒሱ ኣሎ። ቴክኖሎጂካዊ ምዕባለን እኹል ስልጠና ኣብረርትን ገለ ካብቶም ነቲ እወታዊ ገስጋስ ክውን ዝገበሩ ምኽንያታት ምዃኖም ተገሊጹ። ኣሜሪካ ሚሳይላት ዝዋደደላ ዓርሞሽ ሳብማሪን ናብ ዞባ ማእከላይ ምብራቕ ከም ዝለኣኸት ሓቢራ። እዚ ሓድሽ ወታደራዊ ተልእኾ ሒደት መዓልታት ካብቲ መራኸብ ኲናት ናብቲ ዞባ ዝለኣኸትሉ ግዜ ይስዕብ ብምህላዉ፣ ጸጥታን ወታደራውን ሳዕቤናቱ ብቐሊል ከም ዘይጥመት ክኢላታት ይእምቱ። ጸሓፊ ምክልኻል ኣሜሪካ ሎይድ ኦስቲን፣ ዕላማ እቲ ስጉምቲ ኣብ ዞባ ማእከላይ ምብራቕ ክስዕብ ዝኽእል ተወሳኺ ግጭት ንምግታእ ምዃኑ እዩ ሓቢሩ። ይኹን እምበር፣ ምልኣኽ ናይተን መራኽብ ኲናት ነቲ ዞባዊ ወጥሪ መሊሱ ዘጋደዶ ምዃኑ ወታደራውያን ክኢላታት የጠንቅቑ ኣለዉ። እስራኤል ኣብ መወዳእታ ዝሓለፈ ወርሒ ሓምለ ኣብ ኢራን ብዘካየደቶ ደብዳብ ሚሳይል፣ ኣቦ ወንበር ፖለቲካዊ ቤት ጽሕፈት ምንቅስቓስ ሓማስ ንዝነበረ እስማዒል ሃኒያ ድሕሪ ምቕታላ፣ ኢራን ሕነ ከም እትፈድያ ትገልጽ ዘላ። በዚ ድማ ኣሜሪካ ኣብቲ ዞባ ተካይዶ ዘላ ጽዑቕ ወታደራዊ ምንቅስቓስ ንመሻርኽታ እስራኤል ንምድሓን ጎኒ ጎኑ ድማ ህላወኣ ኣብቲ ከባቢ ንምሕያል ምዃኑ እዩ ዝጥቀስ። እስራኤል ኣብ ልዕሊ ኢራን፣ ሶርያን ሊባኖስን ተደጋጋሚ መጥቃዕትታት ብምክያድ ንጸጥታ ናይቲ ዞባ ኣብ ሓደጋ ተእትዎ ከም ዘላ እትውቀስ። ኣሜሪካን ደቡብ ኮርያን ን10 መዓልታት ዝቕጽል ሰፊሕ ማሕበራዊ ወታደራዊ ልምምድ ከካይዳ ወጢነን። እቲ ካብ 19 ክሳብ 29 ነሓሰ ዝቕጽል ልምምድ ካብ ሰሜን ኮርያ ክመጽእ ዝኽእል ስግኣት ንምምካት ዝዓለመ ምዃኑ ኣዘዝቲ ሰራዊት ክልቲአን ሃገራት ሓቢሮም። እንተኾነ ግና እቲ ስጉምቲ ጸጥታውን ወታደራውን ስግኣት ከም ዝፈጥረላ ዝገለጸት ሰሜን ኮርያ ኣድላይ ዝበለቶ ምላሽ ከም እትህበሉ ኣጠንቂቓ ኣላ። በዚ ድማ እቲ ልምምድ ናብ ተኣፋፊ ደረጃ ዓሪጉ ንዘሎ ምትፍናን ሓውሲ ደሴት ኮርያ መሊሱ ዘጓሃህር ምዃኑ ወታደራውያን ተንተንቲ ብኣግኡ ይገልጹ። መንግስቲ ሰሜን ኮርያ ሰራዊት ኣሜሪካን ደቡብ ኮርያን ዘካየድዎ ሓበራዊ ወታደራዊ ልምምድ ካብ ምእዋጅ ወራር ፈልዩ ከም ዘይሪኦ እዩ ብተደጋጋሚ ክወቅስ ጸኒሑ። ሰሜን ኮርያ ከም መልሰ ግብሪ ናይቲ ሓበራዊ ወታደራዊ ንጥፈታት ስግረ ኣህጉር ዘጠቓለለ ሚሳይላትን ክትፍትን ምጽንሓ ጸብጻባት የረድኡ። ካብ 11 ነሓሰ ኣብ ሰፊሕ ክፋል ግሪክ ተኸሲቱ ዘሎ ሓደጋ ባርዕ መሮር ኣከባቢያዊ ክሳራታት የውርድ ኣሎ። ብሰንኪ ገና ኣብ ትሕቲ ቁጽጽር ዘይወዓለ ሓደጋ ዛጊት ልዕሊ 5,000 ሄክታር ጫካታት ተሃሚኹ ከም ዘሎ ሰብ መዚ ስርሒት ምድሓን ህይወት ግሪክ ኣፍሊጦም። ኣብ ከተማ ኣቴንስን ከባቢኣን ህጹጽ ናይ እዋን ሓደጋ ድንጋጌ ዝኣወጀ መንግስቲ ግሪክ ነበርቲ ናብ ውሑስ ቦታታት ክግዕዙ ትእዛዝ ኣመሓላሊፉሎም። ነቲ ባርዕ ኣብ ትሕቲ ቁጽጽር ንምውዓል ኣሃዱታት መጥፋእቲ ሓዊ፣ ፖሊስን ወለንታውያን ትካላትን ሰፊሕ ስርሒት የካይዱ እኳ እንተለዉ፣ ኣብቲ ከባቢ ተኸሲቱ ዘሎ ብርቱዕ ማዕበላዊ ዋዕን ንፋስን ነቲ መስርሕ ከይዓናቐፍዎ ከም ዘሎ ሓቢሮም። ኣብ ግሪክ ብዝኽሰት ተደጋጋሚ ሓደጋታት ባርዕ መሮር ሰብኣዊ፣ ንዋታውን ኣከባቢያውን ክሳራታት ከም ዘውርድ ጸብጻባት የረድኡ። ኢራንን ኤውሮጳዊ ሕብረትን ኣብ 2015 ኣብ መንጎ ኢራንን ሓያላን ሃገራት ዓለምናን ዝተበጽሐ ኒውክሌሳዊ ስምምዕ ኢራን ዳግም ንምብርባር ተዘራሪቦም። ፕሬዚደንት ኢራን መስዑድ ፔዘሽክስያን ፕሬዚደንት ባይቶ ኤውሮጳ ቻርልስ ሚሸልን ብ11 ነሓሰ ኣብ ዘካየድዎ ናይ ቴሌፎን ርክብ፣ ትግባረ እቲ ቅድሚ 9 ዓመታት ዝተበጽሐ ስምምዕ ንክልቲኦም ወገናት ኣገዳሲ ምዃኑ ብምጥቃስ ከም ዝደፍኡሉ ሓቢሮም። ሃገሩ ኣብ ትግባረ ስምምዕ ብዕቱብ ከም እትነጥፍ ዝገለጸ ፕሬዚደንት መስዑድ ፔዘሽክያን፣ ኤውሮጳዊ ሕብረት ተበግስኡ ከዕዝዝ ጸዊዑ ኣሎ። ኢራን ትግባረ ናይቲ ስምምዕ ኣብ 2015 ኣብ ዝተኻተመ ነጥብታት ጥራይ ከም ዝምርኮስ ብምጥቃስ፣ ኣብ ልዕሊኣ ጸኒዑ ዘሎ በይናዊ እገዳታት ኣሜሪካ ክለዓል እያ ብተደጋጋሚ ክትጸውዕ ጸኒሓ። እቲ ስምምዕ ኢራን ኒውክሌሳዊ ንጥፈታታ ክተጉድል፣ ኣምሳያኡ ድማ ኣብ ልዕሊኣ ጸኒዑ ዘሎ እገዳ ኣሜሪካ ክለዓል ዝብል ነጥብታት ዝርከቦ እዩ ነይሩ። ይኹን እምበር፣ ኣብ 2018 ካብቲ ስምምዕ ዝሰሓበት ኣሜሪካ፣ ኣብ ልዕሊ ኢራን ተደጋጋሚ እገዳታት ብምጽዳቓ ንትግባረኡ ኣብ ሓደጋ ከም ዘእተወቶ ጸብጻባት የረድኡ። ትግባረ እቲ ስምምዕ ንምስማር ካብ 2021 ክሳብ 2022 ኣብ ኦስትርያ ዝተኻየደ ዲፕሎማስያዊ ፈተነታት ውጽኢት ከም ዘይነበሮ ዝዝከር እዩ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣብ ሰፊሕ ከባቢታት ጋሽ ባርካ ጽቡቕ ዓቐንን ዝርግሐን ዘለዎ ዝናብ ከም ዘሎን ማሕረስ ብግቡእ ከም ዝተሰላሰለን ተሓቢሩ። ኣብ ፌስቲቫል ኤርትራ ብዞባ ሰሜናዊ ቀይሕ ባሕሪ ቀሪቡ ዘሎ ትሕዝቶ ንጸጋታት ባሕርና ዘጉልሕ ምዃኑ ተገሊጹ። ኣብ ንኡስ ዞባ ሎጎ ዓንሰባ ሕዛእቲ ናይ ምቋም ስጉምቲ ኣተባባዒ ውጽኢት ይርከቦ ኣሎ። ባይቶ ጸጥታ መሰረታዊ መዋቕራዊ ምትዕርራይ ከም ዘድልዮ ዋና ጸሓፊ ውድብ ሕቡራት ሃገራት ገሊጹ። መንግስቲ ቤላሩስ ምስ ዩክሬን ኣብ ዘደባብ ግዝኣቱ ሓድሽ ወታደራዊ ኣሃዱ ከም ዘዋፈረ ሓቢሩ። ቱርኪ ኣብ ልዕሊ ሰሜናዊ ዒራቕ ዝርከብ ዒላማታት ሰራሕተኛታት ኩርዲስታን PKK ተወሳኺ ደብዳብ ኣካይዳ። ምስ ዝተርፍ መደባት ኤር ቲቪ ክሓድገኩም እየ። ብወገነይ ብሩኽ መዓልቲ።